سلام كبرات تختاتلتي يوتيوب channel سينما سمرن لومون كم وترو زتفعلي سبورتا وحبرتات حيزنا لكم قريبنا لنا نمكتتا لكم بخبر نعدم ኣብቲ ብቀዳም 30 መጋቢት ዝተገብረ መበል 43 ሻምፒዮን ውድድር ጉያ ሙር ዓለም ማለት ወርልድ ክሮስ ካንትሪ ሻምፒዮንሺፕ ክሳተፉ ኢሎም ናብ ዴንማርክ ካብ ዘምርሑ 16 ኤርትራውያን ኣትሌታት እቶም ሓሙሽተ ቅድሚት ውድድር ማለት ካብ ሓሙስ 28 መጋቢት ኣትሒዞም ካብቲ ኣዕሪፎምሉ ዝነበሩ ሆቴል ከም እተሰወሩ ኣብ ዝሓለፈ መደብና ሓቢርናኩም ነርና ኮሚሽነር ፖሊስ ዴንማርክ ሚካኤል ዋልድሩፕ ኣብ ዝሃቦ መግለጺ ክሳብ ትማሊ ሶኒ ነዞም ኣትሌታት ዝምልከት ዝኾነ ይኹን ዳሃይ ወይ ሓበሬታ የለን ስለዝኾነ ድማ እቲ ኮሚሽነር እቶም ኣትሌታት ኣብ ዴንማርክ ወይ ድማ ኣብ ካልእ ሃገራት ኤውሮጳ ዕቁባ ንምሕታት ኮነ ኢሎም ተሰዊሮም ኢሉ ከም ዝኣምን ኣፍሊጡ እቶም ሓሙሽተ ኤርትራውያን ኣትሌታት ማለት ክብሮም ኣፈወርቅን ቴድሮስ ኣማኑኤልን ካብ ደቂ ተባዕትዮ ትሕቲ 20 ዓመት ፋኑስ ኣለም ቅሳነት ማሪቆስን ሓሪና ታደሰን ካብ ሲኒየር ደቂ ኣንስትዮን ኣብ ዴንማርክ ከጽንሖም ዝኽእል ፍቃድ ወይ ድማ ቪዛ ትማሊ ሶኒ ስለ ዝወደቕም ፖሊስ ኣድላይ ስጉምቲ ክወስድ ምዃኑ እቲ ኮሚሽነር ወሲኹ ገሊጹ እቲ ኮሚሽነር ኣብ መወዳእታ ቪዛ ናይዞም ኣትሌታት መዓልቱ ስለ ዘብቅዕም ዕቁባ እንተዘይሓቲቶም ካብዚ ሃገር ክንጥርዞም ኢና ዕቁባ ክወሃቦም እንተደኣ ጠሊቦም ድማ ብመሰረት ሕግታት ሓተቲ ዕቁባ ጉዳዮም ክረኣዩ ብምባል መግለጺኡ ደምዲሙ بمال مشت أرسنال نيوكاسل كلت بادو سعرام أبسليدا بريمير ليج إنجليز نتا عامت ملو زي قدمت توتنهام حليفة نفسال سايد درجة دهر معكرم تخلى أرسنال هيكتور بيلرين قبل علتاك اندي متهالا لاختيقانتو زخونة توتنهام حجيجم اتي بزقات مماهرم تأغري كاب توتا ريحي غزولو بيلرين لعلي توتنهام مخان زحقوسيوم وترو مستلالوتنا مستسرعيهم بمباليو نمك انا قمتم أباجيوم أرسنال كاب أرون رامسن ألكساندر لاكازيتن بزرخبتن كلت غولاتيام أمير آكلت بادو سعيرا كتوت سكيلام أني مانشستر يونايتد أولي جنار شولشاير سم أكفافالي بول بوجبا بقصالي مسعد جي كلوب ريال مدريد بالعلو كم زي شاقلو حبيرم زي حلف سمون بقوامنة أصلت أني ما يونايتد كخونز سمزز شولشاير مس بوجبا تزراري بناينام تبود ما ترارينام أنا كم سبن تتصاوتين تلزفكرون نغانتانا دما بتعمي أقداس سلزخونن أبزا كلب زكالو كغبريوم سلزخونة زسق نغر يلن كبل قليتم بوجبا أبز حلف سمون حدا معالتي أب تحتي زين الدين زيدان كوينو نختصاوت حلم مخانو قليت نيريوم كفافالي كلب مانشستر سيتي بارسلونا زنبر يايا تورم إنجليزاوي ناي كنفي أتقعي كلب مانشستر سيتي رحيم سترلين نزوردو متقعتي عليتاون تتصاويرو بقعتو بزقباء كانت صبارق بمخالو أدناغو تغليتم اتي اي بورياوي زخونه يخون تتصاوتاي عليتاو تصرفي كزنب مخانو فليتو تداليكو انت متم مستتقع جن نختصاورو يخبديوم ازيو زغطع زي كم نشتي حوي زريو سترلينجن كيتربشه اب عوتي بتصح بمهلاو ازي ازدنق ابزي عمت سبورت بزن صبارقو سحب صوتام برغص نايز عمت بلو تصاوتايو إلوم تورا نأجر من قدو قبل عليو نزورد عليتاو قفعي بخمز زسعب أقباب أزنتيوم أب يوكرين إنها تتصاوتكم كلخو وردتي سمعنا يقطع النيرم بدمت هباي كتشدات كلخا أتزخف أنا قريوم يخون مبر قد النت وردة تصاويرة تصاوتاي ترايك قبر نيرنيم أب نفس وكف تصاوتا تسلم كالكل نعد خاتم لزبل تصرفي كتصالي دي سمعو زنبركو زلفايوم حدا غزي ولا دقفتي غانتانايو نزصرف زدغمو نيرم حدا غزي نولادي يدويله نغيريوم ابوي دما اجو خبرت اب صوتا خطرياتو كريلني سمعيتي كغدا ايدلين انا غن درو تغودي انيرم حدا معلتي صوتا كعزب مصيوم اب تساديم كوف مسبلم كلهم صعدو كاب طقو تنسيوم قاب كال كيدوم ريحقوم كوفيلوم ابوي شعيو انتاي دا خوينوم حما قليل شتتيلو حتيتني أنا دما أيتذكرون ديها حدا غزي دمص هبينا قبرو يواردني ألو مسبولكم أجوها تقبل له كتب لني ليوم نسو دما بحركان ولك علقا أزي حسوم نغريو إلني
ያያ ቶረ ኣብ መወዳእታ ንኩዕሶ እግሪ ዝመርሑ ዓበይቲ ፌደሬሽናት ዓለምን ዓሌታውነት ንምውጋድ ዝግባእ ተራ ብዘይ ምጽዋቶም ነቐፌትኡ ኣቕሪቦም ባሕቲ ሚያዝያ ብምዕራባውያን ኣፕሪል ፉል እናተባህለ ይዝፅዋዕ ኣብዚ ዕለት ድማ ዓበይቲ ማዕከናት ዜና ከይተረፋ ዝተፈላለዩ ሓቂ ዘይኮኑ ነገራት ሓቂ ብምምሳል ይዝርግሓ ትማሊ ንተኸታተልቲ ኣብ መጻወድያ ንምእታው ካብ ዝተዘርግሑ ዜናታት ሓደ ማንቸስተር ሲቲ ንሕጊ ዕድጊ ትሕቲ ዕድመ መንእስያት ተጻዋቲ ብምጥሓሳም ብፌደሬሽን ኩዕሶ እግሪ እንግሊዝ 10 ነጥቢ ተቆሪጹላ ስለዝኾነ ድማ ሊቨርፑል ናይ ዝዓመት እዚ ተዓዋቲት ፕሪምየር ሊግ እንግሊዝ ምዃና ዳርጋ ሚቲ ካብ ሚቲ ተረጋጊጹ ዝብል ነይሩ እዚ ዜና እዚ ብሓፈሻ ንብዙሓት ኣፍቀርቲ ኩዕሶ እኳ እንተሰንበደ ንደገፍቲ ማንቸስተር ሲቲን ማንቸስተር ዩናይትድን ብዝያዳ ልቦም ዘምልቆ እዩ ነይሩ ኣብ ዜናታት ምስጋር ተጻወቲ ኣብ መወዳእታ እዚ ዓመት ስፖርት ውዕሉ ዝውዳእ እስፓኛዊ ኣካፋፋሊ ክለብ ማንቸስተር ዩናይትድ ኣንድሬ ሄሬራ ምስ ክለብ ፓሪስ ሴን ጀርማ ንኽጻወት ቅድሚ ውዕል ተፈራሪሙ ተባሂሉ ሄሬራ ማንቸስተር ዩናይትድ ሰሙናዊ 200,000 ፓውንድ ንኽትከፍሎ ንዘቕረበላ ጠለብ ብምንጻጋያ ናብ ፈረንሳ ዝምርሕ ዘሎ እዚ ከምዚ ኢሉ እንከሎ ማንቸስተር ዩናይትድ ምስ ኣሰልጣኒኣ ኦሊ ጉናር ሾልሻየር እናተዋሃደ ዝሰርሕ ዳይሬክተር ቴክኒክ ንምውጻር ተቃሪባ ቶተንሃም ንናይ ገዛ ርእሳ ክብረ ወሰን ዕድጊ ተጻወት ብምስባር ንወዲ 26 ዓመት እንግሊዛዊ ተኸላኸላይ ክለብ ኤቨርተን ብ50 ሚልዮን ፓውንድ ንምዕዳግ ምስ ኣርሰናል ኣብ ውድድር ተጸሚዳ ብጀካዚ ቶተንሃም ብክለባት ማንቸስተር ዩናይትድ ፓሪስ ሴን ጀርማን ማንቸስተር ሲቲን ቸልሲን ንዝለ ዘሎ ብራዚላዊ ኣጥቃዓይ ክለብ ዩቬንቱስ ዶግላስ ኮስታ ኣብ ኢዳን ምእታው ተበጊሳላ ኣርሰናል ንወዲ 25 ዓመት ናይ ክንፊ ኣጥቃዓይ ክለብ ቦርንማውዝ ሪያን ፍሬዘር ኣብ ዝመጽእ ክረማት ንምዕዳግ ኣብ ራዳራ ኣእትያቶም ኣብ ርእሲ እዚ ኣርሰናል ንወዲ 57 ዓመት ዳይሬክተር ስፖርት ክለብ ማርሴይ ኣንዶኒ ዙዛ ዛብሬታ ንምምንዛዕ ምንቅስቓስ ጀሚራ ኣሰልጣኒ ቦርንማውዝ ኤዲ ሆዌ ክለባት ማንቸስተር ዩናይትድን ቶተንሃምን ንወዲ 24 ዓመት ተኸላኸላይ ናታን ኣኬ ንምግዛእ ሕቶ ከም ዘየቕረባ ኣፍሊጡ ወዲ 20 ዓመት እንግሊዛዊ ተጻዋታይ ክለብ ዌስትሃም ዴክላን ራይስ ብማንቸስተሩን ክለባትን ዝግበር ዘሎ ተገዳስነት ዕሽል ብምባል ኣብ ክለቡ ሕጉስ ምህላው ገሊጹ ሓለቓ ጋንታ ኣርሰናል ዝነበረ እንግሊዛዊ ተኸላኸላይ ቶኒ ኣዳምስ ብኽቱር ኣልኮላዊ መስተ ኣብ 30ታት ዕድሚኡ ከይሞት ይሰግእ ከም ዝነበረ ሓቢሩ መታዓቢቱ ንዓላሚ ዩናይትድ ሾልሻየር ዝኾነ ኖርዌጃውያን ሾልሻየር ብህፃንነቱ ንሊቨርፑል ይድግፍ ከም ዝነበረ ኣዘንትዮም ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን